ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ስዋን፣ ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ኸማይ ከም እትህልዉ በዓል መሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ካብ ንሪኦም ኣርእስተ ጉዳያት ግን ብቕደም ሰዓብ እዚኣቶም እዮም። እቲ ምቹው ኣይኮነን ዝብል መከራኸሪ ዛዕባ ዝለዓል፣ ተመዛበልቲ ኣብ ኬንዳ ኮይኖም፣ ልዕሊ 40 ሚእታዊ መሬት ትግራይ ብካልኦት ሓይልታት ተታሒዞም። ክኽእል ኣለዎ። ፕሬዚደንት ወዲ ወረደ ወሳኒ ሕቶ። 8 ወርሖም እዩ። ኸዚ እታ ስልጣን ደለ ሓደ ትግራይ ሎሚ ልዕሊ ማንም ክልል ልዕሊ ዝኾነ ይኹን ግዘ መረፃ ክትገብር ዝግበኣ። ህልውናና ክረጋገፅ ጥራሕ ዘይኮነስ ኲናት ክንወግድ ሰላም መማረፅታት ኢና። ህወሓት እንድያ ውዕል ፕሪቶርያ ፈሪማትልና። ህወሓት ትበሃል ውድብ ከይትወድቕ። መሳሲ በቃ እዚ ፅምዶ ገለስ ትቕበል ኢኺ? ዋ፣ እንታይ ኢኻ ትሕኪ ዘለኻ? ፅምዶ ኣይኮነን ወረ። ኣነስ ብስሩ ኤርትራን ትግራይን ብሓንሳብ ኣብቲ ትግራይ ከይዶም ኣብ መወዳእታ ፕረዚደንት ኢሳያስ ብመኻይን እናተዘዋወረ ነቲ ወደብ ብሓፈሻ ንተርሚናል ኮንተይነራት ድማ ብፍላይ ሕራይ፣ እዞም ዝረኣኹሞም እዮም ናይ ሎማዓንቲ ጉዳያት ትሕዝቶታት ማለት እዩ። ስለዚ ንስኻትኩም እንድሕር ደኣ ነዚ ቻናል እዚ ሓደሽቲ ኮይንኩም ማለት እዩ፣ ነቲ ቻናል ሳብስክራይብ ግበሩለይ ኢኹም። እንድሕር ደኣ ነባራት ኮይንኩም ድማ ሃናፂ ርእይቶ እዚ እዩ፣ ሃናፂ ርእይቶ ጸሓፉለይ። ብጣዕሚ ብጣዕሚ እየ የቐንየለይ ከመስግነኩም ዝደሊ ማለት እዩ። ኣስቴር ተኽለ ላይክ ላይክ ጌራትለይ ኣላ፣ ክብረት ይሃበለይ ኣስቴር ሓፍተይ። ብተመሳሳሊ ኣንዲ ንጉሰ፣ "Welcome back, dear brother Shiden. Thank you for your great jobs. Please keep up your excellent job" ኢላትኒ ኣላ። ጃብስ ኢላትኒ። "Okay, I will. Sure, I will" እዮም ዝብሉ፣ ሓቀይ ዶ? ከምኡ ማለት እዩ። ክቕፅለሉ እየ። ክብርትን ፍትውትን ሓፍተይ፣ ንኩልኹም ነዚ ርእይቶ ትፅሕፉለይ ዘለኹም ከዓ ብጣዕሚ ብጣዕሚ እየ ዘመስግን። የቐንየለይ። Much love። ክብረት ይሃበለይ። እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር በዝስዕብ መሰጋገሪ። Welcome to Shiden Reacts 1. የሳይ፣ ናብቲ ቀዳማይ ቪድዮ ኢና ተመሊስና መፂና ዘለና ማለት እዩ። በዚ ኢና ክንጀምር። እዚ ተወካሊ ብልፅግና ወይ ከዓ ስምረት እዩ ይመስለኒ። ሕጂ ኣብ ትግራይ መረፃ ንክትገብሩ ምድላዋት ትገብሩ ኣለኹም፣ ትሸባሸቡ ኣለኹም። ግን ንቡር ኩነታት ናይ ትግራይ ተመሊሱ ድዩ? ህዝቢ ኣብዚ ሕጂ ሰዓት እዚ ንመረፃ ጥጡሕ ባይታ ኣሎ ዶ ትብሉ ዝብል ሕቶ ግቡእን ግዝያውን ዝኾነ ሕቶ እዩ። ባይዘወይ ግን እንታይ ኢሉ ከም ዝመለሰ ከዓ ንስማዕ። 2018 ምርጫ ከም ትሳተፉ ናይ ኢትዮጵያ ሚድያታት ሎማዓንቲ ጸብጻብ እናቕረባ ሰሚዕና ኣለና። ንስኻትኩም ከም ትሳተፉ ድልዋት ምዃንኩም ገሊጽኩም ዝብል እሞ፣ ኣብ ትግራይ ገና መሓውርኩም ቤት ጽሕፈት እውን እኳ ምኽፋት ዘይጀመርኩም ከመይ ኢኹም ክትሳተፉ? ትግራይ ኸ ሕዚ ንመረጻ ምችውቲ ድያ? እቲ ናይ ጸጥታን ድሕነትን ጉዳይ ዝምልከቶ ናይ ፌደራል ኣካል፣ ናይ ፌደራል መንግስቲ ክገብሮ ዝግብኦ ነገር ክገብር ኢና ጻውዒት ኣቕሪብና ዘለና። እንተ ንሕና ግን ኣብ ድማ ትግራይ ቅድሚ ኲናት ናብ ዝነበረትሉ ኩለ መዳይ ናይ ኢኮኖሚ፣ ናይ ፖለቲካ ተሳትፎ። እቲ ምቹው ኣይኮነን ዝብል መከራኸሪ ዛዕባ ዝለዓል፣ ተመዛበልቲ ኣብ ኬንዳ ኮይኖም፣ ልዕሊ 40 ሚእታዊ መሬት ትግራይ ብካልኦት ሓይልታት ተታሒዞም፣ ከመይ ዝበለ ምርጫ እዩ ክካየድ? ነዚ ንምግባር ክሳዕ ኸዚ እናተቓለስና መፂና ኢና። መግለፅታትና እውን ብግልፂ ንህዝብና፣ ንፌደራል መንግስቲ፣ ንዓለም ማሕበረሰብ እናፍለጥና መፂና ኢና። ሕዚ እውን ተሪፉ ዘሎ ኣዋርሕ ቅድሚ መረፃ ምክያዱ ፌደራል መንግስትን ዝምልከቶም ኣካላትን ብስምምዕ ፕሪቶርያ መሰረት እቲ ክግበር ዝግብኦ ነገር ክግበር ክኽእል ኣለዎ። ፕሬዚደንት ወዲ ወረደ ሓራይ ማለት ሕጂ ንምንታይ ከምኡ ሓተትካዮ ኣይብልን እየ። እቲ ሕቶ ግቡእ ሕቶ እዩ ወይ ከዓ ክሕተት ዝግባእ ጉዳይ እዩ። ግን እቲ መልሲ ፍሉጥ እዩ። ብዛዕባ ህዝቢ መን እዩ ዝግደስ ኮይኑ? ካብቶም ኣብቲ መረፃ ዘለዉ ኣካላትሲ ውድብ ህወሓት በሎ፣ ሳልሳይ ወያነ በሎ፣ 17 ውድባት ኢና ፀዊዕና። 17 ውድባት ኣብ ትግራይ ተመስሪቶም ኣለዉ። 17 እየ ዝብል ዘለኹ። እዚኣቶም ኣብያተ ትምህርቲ ኣይኮኑ፣ ICT ፓርክ ኣይኮኑ፣ ገለገለ ኣይኮኑ፣ ፓርትታት እዮም። ምረፁኒ ክመርፀካ ገለገለ ዝበሃል እዮም። ዋላ ንክንመርፅ ኢልና ከም ህዝቢ እንተንወፁ እውን ን17 ፓርትታት ሓንቲ ክልል ማለት እዩ። እንታይ እንታይ ኢና ክንገብር? እቲ ዳስ ንባዕሉ፣ እቲ ናይ መረፃ ቅስቀሱን ኣየር ሰዓት እውን ኣነ ካብ ዝሰርሖም ቪድዮታት ንላዕሊ እዩ ክኸውን ማለት እዩ። ስለዚ እቲ ኣየር ሰዓት እውን ይኣኽሎም ኢለ ኣይግምትን። ደሓን ዋላ ሓደ ዓመት ይወዳኣሎም። ግን ካብዚኦም ኩሎም ሲ ሓደ ሰብ ዋላ ሓንቲ ናይ ህዝቢ ሽግር ጉዳዩ ኣይኮነን። የስ፣ ዋላ ሓደስ ጉዳዩ ኣይኮነን። እዚ ክነግረኩም ደልየ ማለት እዩ። እዚኣ እንድሕር ተረዳዲእና ንቐፅል ናብዚኣ። እሺ ወርቃዊ። ስልጣን ካብ ልመፁ 8 ወርሖም እዩ። ኸዚ እታ ስልጣን ደለ ለ1 ዓመት ዶ ትፀንሕ? ፕሮባብሊ ትሕቲ 4 ወርሒ እያ ግዜ እኒኣቶም። ልምንታይ እያ ድሕሪኡ ሲ ብሰላማዊ መንገዲ ዝወርድሉ ኩነታት ለየጓዓዛዝዩ? ልምንታይ እዩ ብዙ ደረጃ ልቱ ሰራዊት ለተጠቒምካ ክጭነቑ ኦር ክድፍኡ ናብ ምግባር ስራሕትታት ሕሉፍ ሓሊፉ ደጀን ተቐሪቡ ወታደር ዝኽበበሉ ኩነታት ዝፍጠር ኣለዎ እንድሕር ምኳንኩም ኣብዚ ግልፂ ክኾነና ዝግባእ ሓደ ነገር እኒኦ። ከም ዝትፈልጥዎ ቦታ መረፃ ጉቱ ኸዚ ዘሎ ስኬጁል ሚያዝያ መጠረሻ እዩ ክግበር ሃገራዊ መረፃ ኣብ ትግራይ ለ ክህሉ እዩ። ኢንፋክት ሶ ንምድርዳር ኣቸጋሪ እዩ። ዌርኣስ ኸዚ ግን ተፅዕኖ ፈጢርካ እቲ ኩሉ ቢሮታት ለ ተቆፃፂሮም እዮም። እታ ፕሬዚደንትነት እያ ቀረንያ። ደፊእኻ ደፋፊእኻ ወዲ ወረደ ግን ትሰዶም ተኾንካ ብርግጠኝነት ናይ ህወሓት ሰብ እዩ ኣብታ ቦታ ኮፍ ክብል። ተፅዕኖ ንምፍጣር ኣብ ልዕሊ ፌደራል መንግስቲ እሞ እዩ ድሓረ ኣብቲ መረፃ ንምስታፍ እዩ። ስለዚ ግዜ የብልና ብልብል ርብርብ ዝገብርዎ ኣለዉ እዩ። እቲ ሓደ ምክንያት እዚ እዩ። ስለዚ ኣጀንዳ ክኾን ይከኣል እምበር ተደጋጋሚ ነልዕሎን ብስግኣት ንገልፆ ዝነበርና ነገር እዩ ማለት እዩ። ኣነ እዚ መረፃ ዝምልከት ነገር ኣነ ብወገነይ ዝብሎ ሓደ ክንረዳድአሉ ዘለና ነገር ኣሎ። ዕድል ድዩ ሓደጋ ክብልና ክነልዕሎ ከለና ትግራይ ሎሚ ልዕሊ ማንም ክልል ልዕሊ ዝኾነ ይኹን ግዜ መረፃ ክትገብር ዝግብኣ ዘድልያ ግዜ እዩ። ምንም ናብ ሕቶ ክኣቱ ዝግብኦ ጉዳይ ኣይኮነን። መረፃ ክንገብርስ ኣለና፣ የድልየና። ደንጉዩ እኳ ኣብ ትግራይ መረፃ ምግባር ግዜ ወሲዱ ደንጉዩ። ድሕሪ ናይ ፕሪቶርያ ስምምዕነት እቲ ተመሪፁ ዝተባሃለ መንግስቲ ፈሪሱ ምስ ተባሃለ ኣብ ፕሪቶርያ ኣብ 6 ወርሒ ወይ ኣብ ውሽጢ 1 ዓመት እዩ መረፃ ኣብ ትግራይ ክግበር ነይርዎ በቲ ግዜያዊ ምምሕዳር ዝጣየሽ ግዜያዊ ምምሕዳር ኣቢልካ ማለት እዩ። ስለዚ ክግበር ነይርዎ ሽዑ። ትግራይ ሕዚ ገጢምዋ ዘሎ ዓበይቲ ፈተናታት ልዕሊ ኩሉ ግን ናይ ህልውና ፈተና እዩ። ኣብ ውሽጢ ትግራይ ናይ ሰላምን ናይ ኹናትን ኣጀንዳ ዳርጋ ሕድሕድ ውልቀ ሰብ፣ ሕድሕድ ዜጋ ኣብ ጭንቂ ዘሕድሮ ዘለውን ኣዴታት ትግራይ ሰማይ ደጊፈን ዝሓድራሉ ዝምህለላሉ ኩነታት ኣብ ዝተፈጠረሉ ህልውናና ክረጋገፅ ጥራሕ ዘይኮነስ ኲናት ክነወግድ፣ ሰላም መማረፅታት ክነጠናኽር፣ ልዕሊ ኩሉ ግን ህዝቢ ትግራይ ዝግብኦ ባህጉ ብዝተባልአ መንገዲ ከረጋግፅ ዝኽእለሉ ዲሞክራሲያዊ ሃዋህው ክፍጠር ክሳብ ሕዚ ብብረት ይኹን ብካሊእ መንገዲ እናተቓለስናሎም ዝመፃእና ናይ ህዝቢ ትግራይ ኣጀንዳታት፣ ናይ ህዝቢ ትግራይ ባህግታት ሰላማውን ብዝኾነ መንገዲ ክገሃዱ ዝኽእሉ ኩነታት ንምፍጣር ዘኽእለና ኣንፈታት ንመያየጠሉ፣ ኣብ ዝተመስሪትና ድማ ተወሳኺ ስንቂ ሒዝና ቀልጢፍና ናብ ስራሕ እንኣትወሉ ኩነታት ንምፍጣር ኢና። ህወሓት እንድያ ውዕል ፕሪቶርያ ፈሪማትና። ህወሓት ትበሃል ውድብ ከይትወድቕ ኩልና ክንድግፍ ኣለና። እዚ እቲ ሓደ ዓብዪ ዕላማ ኩልና ክኾን ዘለዎ፣ ኣብይ ኣሕመድ ከይላገፀልና፣ ናይ ህወሓት ጉዳይ ባዕልና ብካርድና ክንፈልዮ እንኽእል ነገር ስለ ዝኾነ፣ ጥዒት ውድብ ካሊእ እውን እንተረኺብና ኣብ ዝኾነ ይኹን እዋን ክንቅይሮ እንኽእል ነገር ስለ ዝኾነ፣ ህወሓት ምፍራስ ማለት ውዕል ፕሪቶርያ ምፍራስ ማለት እዩ። ህወሓት ምፍራስ ማለት ውዳበታትና ፈሪሶም ንኣብይ ኣሕመድ ካራ ስሒልካ መሕረዲኻ ካራ ስሒልካ ምሃብ ማለት እዩ። ንዓይ ከምኡ እዩ። በዓል ጌታቸው ምኻዶም ትኽክል እዩ። ተዝጥዑይ ፅቡቕ ነይሩ። ኣነ እኮ ጊደፍ ኢለ እየ ንጌታቸው። መን እንደውም ናይ መጀመርያ ሰብ ክኾን እየ ኣነ ዝፀሓፍኩሉ። ጊደፍ ትኽክል ኣይኮነን። መሪሕነት እንተደሊኻሲ ፅባሕ ንጎ ክትመርሓ ትኽእል ኢኻ እታ ውድብ። እንድበል ንእሽታን ካብ ናይ ውድብ መስርሕ ወፃኢ ምኻድ ነውሪ እዩ። ካብ ሃይለ ንላዕሊ ተቃለሶ ሰብ ኣሎ ድዩ ንጌታቸው? ኣሎ። ህዝቢ ትግራይ ምስክረ እዩ። ዶ በርገር ድማ ርኢኹም ኣለኹም። ናይታ ዝገበርዋ ኣድቨርታይዝ ይግብኦም ስለ ዝኾነ ከነኣን ቤት ቁርሲ ከድኩም ጽምዶ በርገር ተመገቡ ደቂ ሓቦ። ነቲኣ ጽምዶ በርገር እንድያ ኣምጻእቶ። ናብ በርገር ኣቲናዮ። እታ ጽምዶ በርገር ጽምዶ ንስጋብ 9 ዝበጽሕ ሲ ናይ ኣወል ስዒድ ስራሕ ኩሉ ሰብ ከም ዝከታተሎ ፈልጥ እየ። ዋላ እውን ኣይከታተሎን እየ እንተበልካ ዋላ ክትሪኦ ተዘይደለካ እውን ኣብ ጎደናታት ኣብ ገለ ኣሎ። ኤግዛክትሊ። ኣብ ገለ ርኢኻዮ ጸንሓካ ከም ፖስተር ዝጸንሓካ ኣብ ገለ። ሕጂ ግድን እዩ ሰብ ክከታተሎ። ክሳብ ንሰላም ዝኾነ we support it። ንሕናስ ከምኡ ኢና ንደሊ። ኣነ እውን ኣበይ ናይ ጉዕዞ ኣለኹ ሕጂ ተሪኢኺ እዚ ናተይ ሞያ ሒዘዮ ዘለኹ። እንድሕር ሰላም ዘይኮይኑ። ኣነ ንዖም ምስ ረኣኹም፣ ህዝቢ እባ ሳፖርት እዩ ዝገብሮ ዝብል ርእየ፣ ኩሎም ሰብ ብዛዕባ ተዛረቡ። ሽዑ ሜን እዩ ሓስብ ነይረ ኣብ ስራሕ ሜን እዩ ክገብር ገለ ነገር ፍሉይ ሲ፣ እዛ ፅምዶ በርገር ሻዕ በቃ እታ ኣይድያስ ከምኣ መፅያ። ንዖም ምስ ረኣኹም ሳፖርት ገይሮም። ዝኾነ ፍቃድ እንታይ እንታይ እዮም ተፃሚዶም? ሕጂ ናተይ ሕቶ እኮ ኣብቲ በርገር ሲ እንታይ እንታይ ኢኻ ፃሚድካ ዘለኻ? ማለት እንቋቑሖ ምስ ገለ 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 ክኸውን ክኽእል ኣለዎ፣ ሓይሊ ዝህብ ጉልበት ዝህብ ክኸውን ክኽእል ኣለዎ። እዚኣ እታ ናተይ ሓሳብ ከም ዝበልካያ እምበር እቲ ካሊእ ነገር እዛስ ኢንትረስቲንግ ኢሎም በቃ ደስ በሃሊ እዩ። ባይዘወይ ኣነ ፈትየልካ እየ። በቃ ብጣዕሚ ደስ በሃሊ እዩ። ዋላ ንዓይ እውን ብጣዕሚ ካብ ዝመሰጠኒ ነገር እዩ። ቀፅለሉ። ኪፕ ኢት ኣፕ ወድነይ ማለት እዩ። ብጣዕሚ ሕጉሳት ኢና። ከምዚ ዓይነት መናእሰያት ኣለዉ። ነቲ ዝተፈጠረ ዕድላት ናብ እንጀራ ዝቕይሩ። ጎበዝ፣ ጎበዝ። በቃ ንስኻ ተረዲእካ ኣሎ። ምስ እንጀራ፣ ምስ ወግዒ፣ ምስ ስራሕ ገለ ዝበሃል። ፅቡቅ። ኣይሓተትኩን። ወረቐት ፕሪንት ገይረ ጠቂዐ። ሽዑ በቃ ሰብ ብጣዕሚ ተገሪምላ። ኣስጋብ ከምኡ ከማን ኣይመሰለን። ሜቢ ተበሊዕናያ ሲ ማርኬቲንግ ፅቡቅ ከይድካላ እያ። ማርኬቲንግ ክኢልካላ እያ ካብዚኣ። እሞ ንስኺ በቃ እዚ ፅምዶ ገለስ ትቕበልዮ ኢኺ? ዋ፣ እንታይ ኢኻ ትሕኪ ዘለኻ? ጾም ዘይኮነን ወረ ኣነስ ብስሩ ኤርትራን ትግራይን ብሓንሳብ ኣብቲ ትግራይ ከይዶም እንተዝቕመጡ እውን ኣይፀልኦን፣ ብሓንሳብ ከይዶም ሕውስውስ ተዝብሉ። ናይ ህዝቢ ዳ ኣለዉ። ህወሓት ኮ ህዝቢ ኣይኮነን። እስያስ ኣፈወርቂ ማለት እኮ እዮም እቶም ህወሓት። ሕጂ ንስኻ ሲ ቢያንስ ንህወሓት ዳውን ክትገብሮም እንተኾይንካ እኮ ካብኣቶም ዝሐሸ ርእሲ ክህልወካ ኣሎ። ንስኻ እኮ ንስኻ መፍትሒ ደንጎላ ዝመስለካ። ኣዳምፀኒ፣ ሊስን፣ ስምዐ፣ ኣዳምፀኒ ፅናሕ። ንስኻ ሲ መፍትሒ ደንጎላ ዝመስለካ ሓውኻ ወደብኻ ወደድኻ እኳ ደጋፊ ኮይኑ ተዝመፀካ ብደንጎላ ትፈትሕ ችግርካ ሲ ከመይ ጌርካ ምስ ህወሓት ክትወዳደር ትኽእል? ንስኻ እኮ ብእምኒ ኢኻ እኮ ችግርካ ትፈትሕ። ፕሬዚደንት ኢሳያስ ብወገኑ እቲ ኤዲተር ንባዕላ ይፀድቕ። ንምንታይ ኢኻ ንወይኑ ኣቢልካ ኣምፂኻዮ ዘለኻ? ሆረር ጌርካ። ዋይ? ዋይ ዲድ ዩ ዛት? ኣታ ወድነ ይኣኺ። ደስ በሃልቲ ኢኹም። ኤኒወይስ ብጣዕሚ ብጣዕሚ ኢምፖርታንት ብዝኾነ መልክዑ ኢና ንዘናጋዕ ዘለና። በቃ ደስ በሃሊ ኦኖ ኢና ኢልና ማለት እዩ። እሺ፣ ፅምዶ ወደባት ጀሚሩ ኣሎ። እስኪ ወደብ ከዓ ተፃሚድና ይብሉ ኣለዉ እዚ ጉዳይ። እስኪ ንስማዕ። እቲ ዑደት ተበፂሑ ንዘሎ ምዕባለ ንምዕዛብን እንታይ ክግበር ከም ዝከኣል ንምዝራብን ዝዓለመ ምዃኑ ብምጥቃስ፣ ኣብ ቀይሕ ባሕሪ ዝርከባ ወደባት ንሓባራዊ ልምዓትን ብልጽግናን ዞባዊ ርግኣትን ከገልግላ ምእንቲ፣ ርእይቶ ኤርትራ እቲ ዝግበር ወፍሪ ካብ ኣብ ምውድዳር ኣብ ምምላእ ከተኩር፣ ካብ ናይ ጸቢብ ዞባዊ ዕዳጋታት ድማ ናብ ኣህጉራዊ ዕዳጋታት ዝጠመተ። ብሓፂሩ ሕጂ ንሳቶም ተረዲእካ ድዩ እንታይ እዮም ዝሰርሑ ዘለዉ? እንደበሉ ሲልኩም እቶም ዓረብ ሲ እንታይ ይገብሩ ኣለዉ? ይርእይዎ እዮም ዘለዉ። እቲ ዘለዎ ታህዲድ፣ እቲ ዘለዎ ታርጌት፣ እቲ ዘለዎ ተበግሶ፣ እቲ ዝገብሮ ዘሎ ናይ ማለት እግሪ ናይ ምሕፃብ ስራሕ ከይድካ ተጓይኻ ናይ ምቅልጣፍ ነገር ይርድኦም ኣሎ። ዘን እቲ ናይ ምድርዳር ዓቕሚ፣ እቲ ዋንነት ኣለና እኮ እዩ ናይ ምባል ዓቕሚ ከም ዘለዎ ኣውሪዶም እዮም ዝሰምዕዎ ዘለዉ። ንሳቶም ሕጂ ጉዳዮም ኣይኮነን። ዝኾነ ነገር ክድርብይሉ እዮም። ሓንቲ ዝኣረገት ታንኪ ግዛዕ ምዛዕ በቃ ባሕሪ ብምሉኡ ንሱ ከዓ ክፍርመሎም እዩ። ዌል ይፈርመሎም። ኤኒወይስ ንዕኦም እዩ ዝምልከት። ንስኻትኩም መብዛሕትኹም መሓዝቶይ ዘለኹም ከምዚ ከማይ ዝበልኩም መናእሰይ ግን እዚ ቅንዕና ዘለዎ ኣይኮነን። ሸበድበድ እዩ ዝበሃል ብሓፂሩ። ዘን ሸበድበዳት እዚኣተን ኩሉ ግዜ ሞኪርዎን እዩ። ሰብኣይ እዚ ማለት እዩ ኣዝዩ ካብቶም ርኹሳት ሰባት ሓደ እዩ። ንዓና ንምጥፋእ ኣሕዋቱ፣ ዓደቡኡ፣ ዓደዲኡ፣ እዚ ወዲ ዓድና እዩ። ይነግረኩም ከለኹ እቲ ቅንዕና፣ ንዓና ንምጥፋእ እኳስ ከምዚ ዓይነት በቃ ዘይገበሮ ተኣምራት የለን። ዘየቕረቦ ዘየፍልሖ ቡናት ገለ ኣይነበረን ማለት እዩ። ኣይተሳኽዐን። እዚ ብሓይሊ ኣምላኽ ብሓይሊ ሰብ ጥራሕ ኣይኮነን፣ ብሓይሊ ኣምላኽ ማለት እዩ። ምናልባት እቲ ግዜ ኣይከውንን። ሕጂ እውን ከምኡ ብተመሳሳሊ ካልኦት ሸበድበዳት ኣለዉ። ካብዚኦም እዚኦም ኩሎም ግን እቲ ህዝቢ ክሕልዋ ነቲ ዓዲ ከማዕብላ እንተኾይኑ ክሰርሕ እንተኾይኑ እዞም ክሳብ ሕጂ ዝሰማዕኹሞም ጉዳት ዝነበሩ ብዛዕባ ጉዳጉድ ትግራይ ዝረኣኹሞ ሰብ ተፈናቒሉ ኣብ ፀገም ኮፍ ኢሉ ብዛዕባ ንሱ ሓንቲ መዓልቲ ተዛሪቦም ዘይፈልጡ ትካላት ንባዕሉ ኣብ መረፃ ምስ ኮነ ግን ሕጂ በዓል ሃይለ ደደቢት የለ ገለ የለ ከም ካራ ስሒሎም ማይክሮፎኖም በቃ ዋጣዊጦም እዚኣ ዘላሎም መፂኦም ማለት እዩ። መረፃ እዩ ሕጂ ክትመርፅ ግዛዕ ምዛዕ ከምዚ ክትጓየ ማለት እዩ። እግዚኦ ብስሩ እዚኦም በቃ ዋላ ሓንቲ ዋላ ሓንቲ ምንም ሰብኣውነት ዝበሃል ነገር የብሎምን። መሕዘኒ እዩ ኢለኩም። እንድሕር ደኣ ተረዲእኩም እንታይ እሞ ክብለኩም ኢልኩም ኢኹም። እስከ በሉ ንቐፅል ናብቲ ካሊእ ዘሎ ጉዳይ። ሓሰን ቀሪዩስ ከም ጌታቸው እንግሊዝኛ ገይሩ ዲቤት ኣይገብርን ኢሎም። ሓደ እንግሊዝኛ ናይ ፖለቲካ ፍልጠት መዐቀኒ ድዩ? ኣነ ቪላድሚር ፑቲን፣ ሰርጌይ ላቭሮቭ፣ እዚ ጂፒንግ ዝበሃል ናይ ሺ ጂፒንግ ናይ ቻይና ፕሬዚደንት፣ ደሓን ዓበይቲ መራሕቲ እንግሊዝኛ ክዛረቡ ሰሚዐ ይፈልጥ። ናይ ጀርመን መራሒ መንግስቲ ገለ። ወላ ይኽኣል ኣይኽኣል፣ ፍልጠትን ዓቕምን ተኣሽሙ ይኹን፣ ግን ድማ ሓደ ዘድልየካ ዓርሰ እምነት እንድዩ። ዋላ ብዓርሰ እምነት እውን ተኾነ እዩ። ብኡስ ኣይዕቀንን እዩ። ጌታቸው፣ ፅንሒ እንዶ፣ ኖ፣ ፅንሒ እሞ ስምዕኒ። ጌታቸው ኣብ መድረኽ ህወሓት ሕርሕራይ ገይሮም ዘሪጦሞ እዮም። ንበዓል ፈትለን ንበዓል ደብረፅዮን ኣብ መድረኽ ህወሓት ሕርሕራይ ገይሮም፣ ፅንሒ፣ ሕርሕራይ ገይሮም ዘወጥዎ ሃዲሙ ከይዱ እዩ። ኣበየናይ ሚድያ ቀሪቦም እዮም? ናብ ቴዲ ርእየት ቀሪቦም ጉባኤ በዓል። እወ። ጉባኤ እሳ ናይ ባዕሎም ዓውዲ እማ እሱ ናቶም ድኽመት እዩ። ምስ ዓጀብቶም ኣብ ድምፂ ወያነ ቀሪቦም ይፈልጡ እኳ ክገብሩ ዘይከኣሉ ናብታ ብዝኽእልዋ ቋንቋ እሱ ደኣ ኣብቲ ናይ ባዕልና ዝብልዎ ሚድያ ኣብ ድምፂ ወያነ ቀሪቦም ይፈልጡ? እዋ፣ ኖ፣ ኖ፣ ንሱ ደኣ እሞ ማለት ብስታ ይቐርቡን ፈረቓን ናብ ናይ ባዕሎም ዝወ ማለት ቀሪቦም ኣይፈልጡን፣ ባህሪኦም እዩ እሱ። ይቐርቡ እዮም። ትግራይ ቃልሲ ፍርሒ። ሓራይ፣ ኣይ ማለት፣ ሓደ ሰብ ፈላጥ እዩ ኣይፈላጥን ንምቁንጻብ ዝግበር ጻዕሪ ካብቲ ፈላጥ ምዃኑ ዘይምዃኑን ዓዲ ክውዕል ኣይክእልን። በቃ ፈላጥ እንድሕር ኮይኑ ሓደ ሰብ ፈላጥ እዩ። ፍልጠት፣ ሓቂ፣ ሎጂክ፣ እዞም ክእለታት እዚኣቶም፣ እዚኦም ሓደ ፐርሰናሊቲ እዮም፣ ኣብ ሓደ ወዲ ሰብ ክርከቡ ዝኽእሉ ዓቕምታት እዮም። እዞም ዓቕምታት እዚኣቶም ናይ ብሓቂ ንምዝራብ እንድሕር ደኣ ሓደ ተቃዋማይ ኮይኑ፣ ደጋፋይ ኮይኑ፣ ወዘተ ኣብ ዝበሃል ነገር ኣይኮኑን ዘለዉ። እዚኣቶም ኣብ ምንታይ እዮም ዘለዉ? ኣብቲ ናይ ውልቀ ሰብ ስኪልን ኣብቲ ፐርሰናሊቲን እዮም ኢምቤድድ ኮይኖም፣ ወይ ከዓ ከምዚ እንታይ እዩ ዝበሃል ነበር፣ ንሕና ክንምሃር ከለና ሲ ኢንካፕሱሌሽን ዝበሃል ኣሎ ኣብ ፕሮግራሚንግ። ኢንካፕሱሌትድ ኮይኖም ዝርከቡ ኣብ ኣእምሮ ውሽጢ እዮም ዝርከቡ። ስለዚ ንስኻ በልካዮ ኣይበልካዮ ዋጋ የብሉን። ኢንግሊሽ ቋንቋ ናይ ፍልጠት መግለፂ ኣይኮነን። ኦፍ ኮርስ ስኪል ኣይኮነን፣ ትኽክል ኢኻ። ግን ከዓ መልእኽትኻ ደሊቨር ንክትገብርን ኮሚኒኬት ካብ ንክትገብርን ንክትረዳዳእን ካብ ዝገብሩ ሓደ ናይ ካልኦት ቋንቋ፣ ብፍላይ ከዓ ናይቶም ስልጣነ ዘለዎም ዝበሃሉን ዝሓሸ ዓቕሚ ኣለዎም ዝበሃሉ ዓድታት፣ ባህሎምን ካልኦት ነገራቶምን ማለት እዩ፣ ቶሎ ኢልካ ኮፕ ምግባርን ብምውሳድን ኢሚቴት ብምግባር ዝግበር ናይ ምርዳእ ስራሕ እዩ። ሶ በዚ ጋኣት ሰብኣይ ዝሕመ ኣይኮነን። ንምንታይ ዓይነት ከምዚ ዓይነት ናይ ምውራድ ስራሕቲ ክሰርሕ ከም ዝደለየ እውን ይርደአኒ ኣሎ። ማለት ሓሰን ከምዚ ገይሩ ተዝገብር ነይረ ምቐረበ ነይሩ ገለገለ ታክል ገይርዎ እኮ እዩ። በቃ ነቲ ናይ ዓለም ከምዚ ዝገበረ ገለገለ ዝበሃል ጉዳይሲ ታክል ገይርዎ እዩ ማለት እዩ። ኣነ ንምንታይ ከምዚ ዓይነት ስኢልና ህልወሳታት ገለ ነብዝሕ ከም ምኳንና ከም ማሕበረሰብ ይሕዝነኒ። ነቲ ዝፈልጥ ዝፈልጥ፣ ነቲ ዘይፈልጥ ኣይፈልጥን። ዘይፈልጥ እንታይ ይፈልጥ ኢልና ክንሓልፎ እዩ ዝግባኣና ኢለ እየ ዝቕፅል ኣነ። ኤኒወይስ ኣፀቢቕኩም ሓዝዮ መድህን። ንመድህን ኣነ ብጣዕሚ ፅቡቕ ዝኾነ ሓሳብ ኣለኒ። የሳይ ብጣዕሚ ደስ በሃሊ እዩ። ናብቲ ዝቕፅል ቪድዮ ንስገር። ጲላጦሳዊ ኣካይዳ መጥፊእና እዩ። እሺ ጲላጦስ እንታይ ገይሩ? ፍርሒ ዘይኮነስ ብልሒ እዩ ክዕብልል ዘለዎ። ብልሕን ትብዓትን፣ ፍርሒ ኣይኮነን ክዕብልል ዘለዎ። ማለት ምንታይ ኢና ክንፈርሕ? እቲ ክመፀና ዝኽእል መፍርሒ ነገራት ብምሉእ ማ መፂናስ ርኢናዮ ኢና። ኣብ ዙርያና እኒኤ። ሞት ብጥሜት ንሞት ኣለና ኢና። ዲግኒቲና ስኢንና ኢና። ፅንታ ተፈፂምና ኣሕዋትና ኣብ ቅድሜና ክድፈራ ገለ ክብላ ከለዋ፣ እዚ ኩሉ ነገር ክንስእን ከለና ሲ ካብኡ ንላዕሊ ዘፍርሕ ነገርስ ክህሎ ይኽእልን። ካብቲ ሕዚ ገጢምና ዝኒኤ ነገር ዘፍርሕ ነገር የለን። ስለዚ ፍርሒ ናባና ናብ ኣእምሮና መፂኡ ድራይቭ ክገብረና ኣይግባእን። ኣብ ፍርሒ ኮይና ክንሓስብ የብልናን። እቲ ፍርሒ ክነወግዶ ክንክእል ኣለና። በቃ ሕጂ እንደውም ክንምክተሉ ንኽእል፣ ክንከላኸለሉ ንኽእል፣ ከም ተብርሽ ዝበሎ ከዓ ክነጥቀዐሉ እውን ዘኽእል ትብዓት ብልሒ ኢና ክንውስን ዘለና። ክንቅድመሉ፣ ቅድመ ንጡፋን ክንኮነሉ ንኽእል። ሕጂ እስካዕ ሕዚ ሲ ግብረ መልሲ ምሃብ ታለንት ኣይኮነ፣ ክእለት ኣይኮነ። ማለት ምስ ተጠቕዓኻ፣ ምስ ተወቕዓኻ ተኣኪብካ ንባዕልኻ ክትከላኸል ምምኳር ብቕዓት ኣይኮነ። ሰልፍ ዲፈንስ ብቕዓት ኣይኮነን እዩ፣ ብቕዓት እዩ። ኤኒወይስ ምክልኻል እውን ብቕዓት እዩ። ብካሊእ ባህላ ግን ካብኡ ንላዕሊ ዝዛየደ ስራሕ ክንሰርሕ ክንክእል ኣለና ወይ ከዓ ክንቅፅለሉ ኣለና ዝብል ወግዒ እዩ ዘሎ ማለት እዩ። ተረዲኦ እየ፣ እቲ ናቱ ሓሳብ ብኣግባቡ እዩ ተረዲኡኒ ዘሎ ማለት እዩ፣ ፈሊጦ እየ። ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን፣ ከመይ ዓይነት ሓሳባት ኣለኩም? ሃናፂ ዝኾነ ሓሳብ እንድሕር ደኣ ኣሊኩም ኮይኑ ማለት እዩ፣ ንኩሉ እትገብርዎ ነገር ብምልኡ ሳብስክራይብ ጌርኩም ነዚ ቻነል ስለ ትኸዱ ብጣዕሚ ብጣዕሚ እየ ዘመስግነኩም። የቐንየለይ፣ ክብረት ይሃበለይ እየ ክብለኩም ዝደሊ። ካልኦት እውን ሓሳባት ማለት እዩ፣ ኣዝዮም ብጣዕሚ ፅቡቕ ፅቡቕ ዝኾኑ ረዘንቲ ሓሳባት ንተቕርቡ ሰባት እውን ብጣዕሚ የቐንየለይ፣ ክብረት ይሃበለይ እናበልኩኹም፣ ንኩልኩም ዝሃብኩም ንርእይቶታት ዘንብቦ ምዃነይ ከም ጨው ሕቐቕ መደናገሪ ደዋሪ ንውፉይ ሓቁ ትብል ኢሎም ማለት እዩ። ብዙሓት ሰላም ኢሎም ኣለዉ። በዓል KLM ከዓ ብተመሳሳሊ ቢታሙን ተስፋ ሽደን ሓውና ንሕማቕ ንዝደለዮ ዘበለ ደኣ እንታይ ዘይገብር ዘይነግርን ቅድሚ ምዝራብ ዘይከውን ንዓና ብሕማቕ ትዕዝብቲ ዘእትወና ቀዲምና ንሓስበሉ ጽቡቕ እዩ። መራሕ ሃገርና ክቡር ፕሬዚዳንት ኢሳያስ ኣፈወርቂ ምስ ኩሎም ሓለዋ ሃገርና ነድንቖም። ሕጂ ዘይኮነት ኣብቲ ጽንኩር እዋን እውን እንተኾነ ዘይከም ካልኦት መራሕቲ ሃገር ንሃገሩ ኣብ ዋጋ ዕዳጋ ዘእቱ ኣይኮነን። በየነ ዝበሎ እውን መልሓሱ ቅድሚ ምዝራብ ዘይገትእ ሰብ ስለ ዝኾነ ኣብ ዝጥዕሞ ሃገር ወፂኡ እውን ረብሕኡ እምበር ረብሓ ሃገር ዘገድስ ኣይኮነን ስለ ዝኾነ እዩ ከምዚ ተዛሪቡ ትብለና ማለት እዩ። ቢታሙን ተስፋይ ንመምህር በየነ እያ ትወቕሶ ዘላ ብሓፂሩ። እዚ ዘድሊ ኣይኮነን፣ ንረብሕኡ ክብል እምበር ንረብሓ ዓዱ ክብል ኣይኮነን ዝዛረብ ዘሎ እያ ትብለኒ ዘላ ቢታሙን ተስፋይ ማለት እዩ። ሕጂ ናይ ሎማዓንቲ ቪድዮታተይ ኣዝዮም ብጣዕሚ ብጣዕሚ መሃርቲ ማለት እውን ወሰንቲ ዝኾኑ ቶፒካት ዘለዓሉ ጉዳያት እዮም ኢለ ዝሓስብ። ከምኡ ብተመሳሳሊ ኣብ ካልኦት ጉዳያት ክንራኸብ ኢና። ንስኻትኩም ንትገብሩለይ ብጣዕሚ ኣዝዩ ኣዝዩ ደስ በሃሊ ርእይቶ፣ ኮሜንት፣ ሼር ገለ ኩሉ እዚ ማለት ኣነ ብጣዕሚ ይቐኒየለይ እየ ዝብለኩም፣ ክብረት ይሃበለይ። ንኩሉ ሓሳባትኩም ሲ ብጣዕሚ ብጣዕሚ እየ ዝፈትዎ እየ ክብለኩም ዝደሊ። ልዋም ቅነ ክኾነልኩም እየ ዝምነ። ጸጽቡቕ ከዓን የስምዐና። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።